ዕላል ምስ ንጉስ ዓርከይ ዘረባ ንጉስ ሓወይ ስንካ ኣብ መሬት ኣይተወደቕን እያ ሽምተጋጊኻ ኺትኸውን ኣብትሽ ዘረቡ ኣብ መሬት ዘይተወደቕዳ ሓደ ሰብ ጥራይ ዘይኮነን ዘለና ኣብዚ ሃገር ዘረቡ ኣብ መሬት ኣይወደቕን እዩ ዝብለካ ዘሎታ ቃላቱ ወርቂ ቐልሚ ይበልካን ብሓፂሩሲ እዝን እትን ከይበልና ብኣምሆየ ንጉስ ሓወይ ዝበሎሲ ዳሓሪው ጽቡቕ ጌሩ ተሰቂሩኒ እንታይ ዳ ሰቂርካ ንጉሰ ሰራም ኣብ ምንታይ ከ ኸሰቂርካ ኣታ ወዲ እዚ በዓላትና ይትግጥመኒ ዲኻ ጽቡቕ ጌሩ በሪህለ ዝብለካ ዘሎ ከነንካ ሓካ ንሕብጦ ዘለና ኸይኣኽልነስ ትግርኛ ኸንመረካ ኣይትሕረቐሉ ንጉስ ሓወይ ካብኡስ እኳ ሓጭጨ ኢሉ እዩ እምበር ሚልዮን ደኣ ምስ ቋር ኣይኮነን ካልእ ይፈልጥ ከላግፅ ኢሉ እንተዘይሓንጊዱስ ኣብታ ትግርኛስ ደሓን እዩ ጓል መገዲ ገዲፍና ኣሎ እሞ ነቲ ዝጀመርክዎ ክቕጽለልኩም እዚ ውያልኩ የቑልዩካ እምበር ቀደም ነገርካና ነርካ ሕጂ እውን ንስኻ ትኹልፉለኻ ንጉስ ዓርከይ ኣነ ዳሞ ዘይ ደሓን ንጉስ ሓወይ ንዓኻ እንድዩ ዘልግበልካ ዘሎ ክቕጽለልኩም ክንዳኻ ዘይኣኽላስ ብኣኻ ይወዓላ ዲ ዝበሃል ሓቀይ ኣታ ኣነ እኳ ነዚ ምስላታትና ኽርስዖ ኢለ ካኒ ጠፍኣኒ ዘሎ ደሓን ኣብትሽ ባዕልኻ ይትኰለፍ ኣብ ምስላ በፂሕካ ይተጻሪ ኣጆኻ ሚልዮን ምስላ ጥራይ ኮንኩን ዘጻሪ ኩሉ ሓቅታት እውን ኣጻርየየ ኣነ ፍራቕ ወቓሕ ዘይፈልጥሲ ኣይሃዳናይን ከም ዝበሃል እዚ ናትካ ኣምሲልካ ምቁጣየ ጽቡቕ ጌረ ዘስተውዕለሉ በዝኾነ ክነግረኩም ብዛዕባ ንጉስ ሓወይ ነዞም ንመንግስትና ዝቃወሙሲ ዘይጠቕሙ ምዃኖም ጽቡቕ ጌሩ እኳ ይገሊጽዎም
ንዕውኻ መሬት ዘይወድቕ ዘረባ ኢልካዮ እንታይ መኽፊእካ ሕጅስ እንታይ ዶ ጥቕሚ እዮም? ኣይዝሕረቕ ንጉስ ንስኻ እውን ኣይጠቅምን ኢኻ እኳ ይውልኩኻን ምስ ነፍስኻ ተዃረኻ ጥዕም ኣለኻ ንዘይትፈትዎ ኣይጠቅምን እዩ ኢልካ ምድምዳምሲ ተራ ዘረባን ጌጋን እዩ ኢለ መድዮን ሓወይ ስለ ዘይትሰምዖም ኢኻ ትኸውን እምበር ነዚ ለይትን መዓልትን ዝሰርሕ ዘሎ መንግስትና ኣይጠቅምን እዩ ወላ ሓንቲ ገበረን ንህዝቢ ኤርትራ የበሳብሲ ዘሎ ብጀካ ምዕናው ካልእ ሓዳር የብሉን እናበሉ ከውርዩ ከለዉ ክሳዕ ክንደይ ንርእሶም ዘይጠቕሙ ምዃኖም ዝተረዳእካ ነይሩ ምድግጋም ዘረባዳ ከይኮነን እምበር እዞም ተቃወምቲ ትብልዎም ዘለኹም ነዚ መንግስቲ ክወቕሱ ዕድል ዝረኸቡ ካብዛ ሃገር ወፃእ ዝነብሩ ኣሕዋትና ፍርያት ዘሎ መንግስቲ እዮም መብዛሕትኦም ስለዚ ናቱ ቐናን ተስምዑ ኣይተሓዘሎም እዩ መን ኮንክ ዳልክም ኢለ ኣይተሓዝሎምን ኢልኪ ኣቕሬታ ክትገብርሎም ትቢትኒ ቅድም እሞ ናይ ታሕታ ወረቐት ፈሪሞም እቲ 200 ካልእ ግብኦምን ይፈጽሙ ሽዑ ዝተሓዘሎምን ዘይተሓዘሎምን ቀሲልና ንሪኦ ካልእ ዝገርመኒ ናይዞም ኣብ ደገ ዝነብሩ ምርኡያት እንታይ ድዩ መሲልኩም ዘየለ ስልጣን ይመራረፅሉ ስልጣነይ ስልጣንካ ኢሎም ከኣበኣሱ ኣብ ደገ ዝነብሩ ክትብሎም ከለኻስ ከምዚ ግዳም ሓደር ትብሎም ዘለኻ ጥዕም ሕጅስ ግዳም ሃገር እንዴን ትሩፋታት ኮይን እዚኣት እንዳእምቦ ባጋሚንዶታት እንታይ ለወፅውዕም ደለኸ ሃብትሽ ካብ ሃገርና ወፂኦም ኣብ ሃገራት ምዕራብ ሰፊሮም ዘለዉ ኣሕዋትና ማለተየ ባሕሪ ተጊርካ ድምቀሲ ኣብ ኾንካ ክትቃወም ዶ ከኣል እዩ ፊዚብል ኣይኮነን ባበሎም ኣብትሽ ነቶም ትረኽቦ ኣብ ውሽጢ ሃገር ተቃወምቲ ክምስረቱ ዘይምኽኣሎም ንርእሱ እኳ ናይዚ መንግስቲ ስንፍና እዩ ዘርየኩም ሚልዮን ሓወይ ከዓ ነዚ መንግስትና ክትወቅስ ጥራይኻ ትተግህ ቀድም እንዶ ግዳ ናይዞም ኣብ ህዝብናን ሓድነትናን እንፍሽፍሽ ዝፈጥሩ ዘለዉ በጋሚንዶታት ዲ ዝብሎም ንጉሰ ዝግብኦም ሽም ይሂብዎም ቀድም እንዶ ግዳ ናታቶም ግዕ ዘይፍለጦ ድሕሪኡ ቀሲልና እዚ መንግስትና ክሰርሕ ከሎ ገለ ኣበራት እንተለዎ ዝሰርሕ ሰብ ክጋገ ንቡር እዩ ቀሲልና
مس منجستنا نلعزب امبراب عد قوانا مس قوانو تكونكا نمنجستنا مقصاصي قبو أيكونن منجستنا أوش تاقر تقاومت الزيجاج حد للغا مستر حلمي. تباهلا سلزغد حكايا أدناغوتي كقلت سلكاني من الوقت تتصبقي تهلو نمنجست زكاومو أكلات حقاو تفلاتنت مهاب ناي منجست غاقون حقاو ناي متقبون نهزبي كبرخا مهاب زنكلا قبابيو مليون حوي مجس إذا قمت طولة تحساسبا أيتصلع أكانيو تقاومت منجست خمزهلو مقبار دأمو كمي بليون هزبي كبر مهاب كحسب انترفو نهزب مكففالن حنفشفش مئتاوين شتا عالكبابتش بايمانوت أو رجع ورد عند أولو كخفاف لنا قيدليو أبا حدنتنا أي تتأمامون اندقوم أمو حدنتنا قا مليون حوي سالاب تسلال هزباو الجنبار نديموكراسي فتحين تتأنيفنا سب سمور لبن تأمور مسارعين مخوانا يتعكبو زغط الزلو نحنا كمزهم كالوت أفريقاويان هاجرات هيكونان صلازم منجسينا بحدنت نبر زلنا دغاتو لنزلغا نقصغ كمو دغات حسب هبتي جيب لك هزلو نتسلو هذا ناكوا صغيركا زقدف يكونن سلام قسنا زعلو امبر كلا عينتا معدرا انت تولدا وانا جم ما بدك زلو ترفات تترن فاندرايو كلها باورجن وردم كاتو جاجي لازلا ما أسنسوت راي كوينو مسيلكم باب أوراجا ولا عد مكفال الناس الأناس مليسكا نحد حركة مبقاس أبتعد وانا خونكا كينات حد من العلم برالوكا نتي مسين زلو تقاومي كتر نفازي كالا دولات مرحتي تقاومتس كم يجرين إن بزعبا يزبير ترى كزاربا ولا خلقا
ንጉስ ሓወይ ህዝብና ነዚኦም ፈንፊኑ ጡፍ ኢልዎም ጥራይ ዘይኮነስ ጡፍ ኢሉሎም እዩ። ብቐምንዴን ህዝቢ ኤርትራ ዝፀርፋት ተላዒለን ዘለዋ ምዃን ዓይነት ምዃንን ኣለሊና ኢና ኣለና። መብዛሕትአን ብገለ ካብቶም ንግጥሞም ዝውለዳ ቅልውላዊ መንነት ዘለወን እየን። ህዝብና እሞ መዓስ ይደሃል ኮይኑ ንጉስ ሓወይ ወራይ ናብሩ እዩ ዝገብር። ዳዲድ ኣሜሪካን ካልኦት ሓያላትን ዘየፍራህና ዳ በዞም ከደምቲ ክንርዕድ ኣሜሪካ ተፈራርሐና ደለያ ካልኦት ሓያላት እውን የፈራርሐና እንተልየን ንገርና ንጉሰ ክንፈርሕ ቅድሞ ዘኪረናና ኢለ ክሕጎስ ብድሕሪኡ ሓያላት ሃገራት የፈራርሐና እንተለዋ ካብ ገለ ዝገብራናስ እንተፈራህና ኣለና ኣይሓይሽን። ነዞም ዘፈራርሁና ሓያላት ሃገርና እናፈራህና ደይኮናን ነብስና ነውፅእ ዘለና። ዘራጢ ከምኡን ከዳ ሕጂ መዓዝ ኮይኑ ገጢመካ ሕጂ ኳ ራሻ ሒዝና ወላ ሓንቲ ዘፍርሕ የብልናን። ሕጂ ዳ ዝያዳ ፍሬካኒ ኣሜሪካን ራሻን ኣብዚ መፂን ክዋጋ ኮይኻ ትብለን ዘለኻ ከም ይበለካ ንጉሰ ሚልዮን መቸብ እቲ ምግናን ስርሐ ኢልካ ዝሓስካዮ ኢኻ ትመስል። ከምቲ ናይ ቀደም ፀግዒ ዘይብልና ኣይኮናን። በዓል ኣሜሪካ ስኺለ ናይ ደፍራናን እየን። ዋላ ብዲፕሎማስያዊ መዳይ እውን ድምፂ ዝኾኑና ሒዝና እዩ ዝብለካ ዘሎ። ኣሜሪካ ደኣሞ ገፊሕዋ እምበር እንታይ ኮይና ዘይትፈልጠና ትፈልጠናን ፈረቓን ግና እንታይ እያ ክትገብረና? ናይ ንግዲ ማዕቀብ ኢላ ከይተፈራርሃና ንሕና ከም ኢትዮጵያ ናብ ኣሜሪካ ብስማዊ ቐረፅ እናለኣኽና ንኸስብ ኣይኮናን። ንስስወ ዝንገድ የብልና ከምቲ ሓያል ሃገርና ዝበለውን ቁጠባ ስለ ዘይብልና ዘህሰ ቁጠባ ይክረኽቡልናን እዮም። መፂኦም ነተን ነኽሰለን ዘለና ኣስና እንከርግፍዎ እንተዘይኮይኖም ግና እንታይ ክረኽቡ